ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላም ጸጋ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። ሎሚ ድማ ነዚ መዓልቲ ዝኸውን ናይ መዓልቲ ቃል ሒዝና መጺና ኣለና። ሎሚ እንካፈሎ ቃል መሰረት እምነትና ቃል ኣምላኽ እዩ ዝብል እዩ። መሰረት እምነትና ቃል ኣምላኽ እዩ። እምነት መሰረት ኣለዎ። ስለዚ ንእምነትና ትኽክለኛ እምነት ዝገብሮ መሰረት ናይ እምነትና እዩ። ስለዚ ናይ እምነትና መሰረቱ ናይ እግዚኣብሔር ቃል እዩ። መጽሓፍ ቅዱስ ዕብራውያን ምዕራፍ 11 ከምዚ ይብል፣ ጥቕሲ 6፣ ብዘይ እምነት ግና ንኣምላኽ ከስምርዎ ኣይከኣልን እዩ። እቲ ናብ ኣምላኽ ዝመጽእ ዝደሊ ንሱ ከም ዘሎን ነቶም ዝደልይዎ ድማ ዓስቢ ከም ዝህቦምን ክኣምን ይግብኦ። ርኢኹም፣ እቲ ናብ ኣምላኽ ክመጽእ ዝደሊ መጀመርታ ኣምላኽ ከም ዘሎ፣ ነቶም ዝደልይዎ ድማ ዓስቢ ከም ዝህቦምስ መጀመርታ እንታይ ክገብር ይግብኦ? ክኣምን ይግብኦ። ንኣምላኽ ብዘይ እምነት ከነስምሮ ኣይከኣልን እዩ። ብዘይ እምነት ኣብ ናይ እግዚኣብሔር ፍቓድ ክንመላለስ ክንነብር ኣይከኣልን እዩ። ብዘይ እምነት እግዚኣብሔር ዝበሎ ኣባና ክውን ክኸውን ኣይከኣልን እዩ። ምኽንያቱ ንሕና ምስ ሓሳብ ኣምላኽ ዘራኽበና ዋና መንገዲ እምነት ስለ ዝኾነ፣ እግዚኣብሔር ምስ ደቁ፣ እግዚኣብሔር ምስ ፍጥረት ዝመላለሰሉ መንገዲ እምነት ስለ ዝኾነ፣ ስለዚ ብዘይ እምነት ማንም ሰብ ንእግዚኣብሔር ከስምሮ ኣይክእልን እዩ። ብዘይ እምነት ማንም ሰብ ከምቲ ብልቢ ኣምላኽ ዘሎ ኮይኑ ክነብር ክመላለስ ኣይክእልን እዩ። ምኽንያቱ እግዚኣብሔር ብእምነት ጥራሕ ዝሰምርን ፍቓዱ ዝገልጽን ኣምላኽ ስለ ዝኾነ። ስለዚ ኣብ ክርስትና ብጣዕሚ ኣዝዩ ኣገዳሲ ኢምፖርታንት እንታይ እዩ ተደኣ ኢልኩም እምነት እዩ። ምኽንያቱ ብእምነት ኢና ንርእስና ኣብቲ ናይ እግዚኣብሔር ኣጀንዳ ከም ትርከብን ከም ትጎይን እንገብራ። ስለዚ እምነት ክሳዕ ክንድዚ ኣገዳስነት ኣለዎ። ብምሉኦም እቶም ዓበይቲ ኣብ ምድሪ ኣብ ዝነበሩሉ ግዜ ሰማይ ብህይወቶም ተገሊጹ ንእግዚኣብሔር ኣኽቢሮም ዝሓለፉ ብእምነቶም እዩ። መጽሓፍ ቅዱስ ነቶም ዓበይቲ ብኣኣ እዩ ተመስኪሩሎም ኢሉ። ብመን ብኣኣ? ብእምነቶም። ስለዚ ኣነ ንስኹምን ድማ ኣብ ዘመንና እግዚኣብሔር ዝኸብረሎም ሰባት ክንከውን፣ ኣብ ዘመንና ንሰማይ ክንገልጽ፣ ኣብ ዘመንና ሓሳብ ኣምላኽ ከነፍስስ ንትውልዲ ንደሊ እንተ ደኣ ኮይንና ብእምነት ኢና ክንገብሮ ንኽእል። ምኽንያቱ ኩሎም ኣቦታትና ብእምነት እዮም ንእግዚኣብሔር ኣስሚሮሞ። ኢየሱስ ክርስቶስ ንዘለኣለም ጎይታ እዩ። መጽሓፍ ቅዱስ ኣብ ሮሜ ምዕራፍ 4 ከምዚ ይብል፣ ካብ ጥቕሲ 17፣ ከምቲ ኣቦ ብዙሓት ኣህዛብ ገይረካ ኣለኹ ዝብል ጽሑፍ ዘሎ፣ ኣብ ቅድሚ እቲ ዝኣመኖ ንምዉታት ዘተንስኦም፣ ነቲ ዘየሎ እውን ከም ህልው ገይሩ ዝጽውዕ ኣምላኽ፣ ከምቲ ብሁል ድማ ዘርእኻ ከምዚ ክኸውን እዩ፣ ተስፋ ኣብ ዘይብሉስ ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ኣቦ ብዙሓት ኣህዛብ ክኸውን ብተስፋ ኣመነ። ርኢኹም፣ ኣብርሃም ኣብቲ ክኣምነሉ ዘይክእል ምንም ነገር ኣብ ዘይርእየሉ ግዜ ክኣምን ዝገበሮ፣ ንእምነት መሰረት ዝገበረሉ ናይ እግዚኣብሔር ድምፂ እዩ ነይሩ። ስለዚ ኣብቲ ተስፋ ዘይብሉ በቲ ድመፆ ድምፂ ወይ ድማ በቲ ድመፆ ናይ እግዚኣብሔር ቃል እሱ ተስፋ ኮይንዎ እዩ ክኣምን ክኢሉ። ስለዚ ኣብርሃም ኣብቲ ተስፋ ዘይብሉ ብተስፋ ዘእመኖ ካብ እግዚኣብሔር ዝረኸቦ ድምፂ እዩ። ርኢኹም ኣሕዋት፣ ቃል እግዚኣብሔር እንተ ደኣ ኣለና፣ ድምፂ እቲ ልዑል እንተ ደኣ ኣለና፣ ብትኽክል ኣብ ናይ እምነት ዓለም ክንነብር ንኽእል ኢና። ኢየሱስ ስሙ ይባረኽ። ቀጺሉ ከምዚ ይብል እቲ ጽሑፍ፣ ኣስታት ወዲ 100 ዓመት ክንሱ ሙማት ስግኡን ሙማት ማህፀን ሳራን እናረኣየ ንምእማን ኣይደኸመን፣ ንምእማን ኣይደኸመን። ርኢኹም፣ ሓደ ግዜ ኣብ ህይወትና ገለ ጉዕዞ ንጅምር እሞ፣ በቃ ክሳብ ክንድዚ ከይደ እግዚኣብሔር ኣይረድአንን ኢልና ምእማን ክነቋርጾ ንደሊ። ክሳዕ ክንድዚ ተጸብየ ኣምላኽ ኣይደገፈንን ኢልና ምእማን ክነቋርጽ ንደሊ። ኖ! መጽሓፍ ቅዱስ ስለ ኣቦና ኣብርሃም ክዛረብ ከሎ፣ ምሟት ስግኡን ምሟት ማህፀን ሳራን እንዳረኣየስ ንምእማን ኣይደኸመን እዩ ዝብል። ንምእማን ከም ዘይደክም ዝገበሮ ዝሓዞ ድምፂ ስለ ዝነበሮ እዩ። ርኢኹም፣ ቃል ስለ ዘይብልና ኢና ካብ እምነት ንወድቕ። ቃል ስለ ዘይብልና ኢና ካብ እምነት ንእለ። ቃል ዘለዎ ሰብ ኣብ እምነት ደው ክብል ይኽእል እዩ። ብእምነት ደው ክትብል ዝረድአካ፣ ናይ እምነት ኣባኻ ዝፈጠረን ዘምፀአን ናይ እግዚኣብሔር ቃል ድምፂ ተደኣ ኣለካ ኮይኑ እዩ። ኣብርሃም ከም ዘይሕለል ዝገበሮ ዝሰምዖ ድምፂ ስለ ዝነበሮ እዩ። ቀጺሉ ከምዚ ኢሉ፣ ግናኸ ንኣምላኽ ክብሪ እናሃበ ንምእማን በርትዐ እምበር፣ ነታ ተስፋ ኣምላኽ ብዘይ ምእማኑ ኣይተዋላወለን። ነታ ተስፋ ኣምላኽ ብዘይ ምእማኑ ኣይተዋላወለን። ነታ ዝሃቦ ተስፋ ክገብራ እውን ክእለት ከም ዘለዎ ኣጸቢቑ ተረዲኡ ነበረ። ስለዚ ድማ ንጽድቂ ተቖጸረትሉ። ርኢኹም፣ ኣብርሃም ኣጸቢቑ ዝተረድኦ እንታይ እዩ ተደኣ ኢልኩሙኒ፣ እቲ እግዚኣብሔር ዝሃቦ ቃል እግዚኣብሔር ስለ ዝኾነ፣ እግዚኣብሔር ንዝሃቦ ድማ ክገብርን ክፍጽምን ከኣልነት ከም ዘለዎ ንእግዚኣብሔርን ንቓሉን እዩ ኣሚኑ። ርኢኹም ኣሕዋት፣ ኣብ እምነት ደው ክንብል፣ ብእምነት ውጽኢት ከነምጽእ፣ ብእምነት ሪዛልት ከነምጽእ ዝረድአና ናይ እግዚኣብሔር ቃል እዩ። ምኽንያቱ ናይ እምነት ትኽክለኛ መሰረቱ ቃል ኣምላኽ ስለ ዝኾነ፣ ቃል ተደየለ እምነት የለን፣ ቃል ተሎ እምነት ኣሎ። ኣባና እኳ እታ ናይ ኣምላኽ እምነት ክትኣቱ ዝገበራ በቲ ዝሰማዕናዮ ቃል እምነት እያ ናባና መጽያ። ርኢኹም፣ ናይ እግዚኣብሔር ቃል እምነት ተሰኪሙ እዩ ናባና መጽዩ። ከምቲ ንሱ ተሰኪሙ ዘምጽኦ ኩሉ ግዜ መሰረት ናይ እምነትና ድማ ናይ እግዚኣብሔር ቃል ይኸውን። መጽሓፍ ቅዱስ ሮሜ ምዕራፍ 10 ጥቕሲ 17 ከምዚ ይብል፣ "እምበኣርሲ እምነት ካብ ምስማዕ እያ፣ ምስማዕ እውን ብቓል ክርስቶስ እዩ።" ርኢኹም ኣሕዋት፣ ብሓቂ ብእምነት ክንዓቢ ንደሊ እንድሕር ኮይንና፣ ሲምፕል እቲ መገዲ፣ ኣብዚሕና ቃሉ ንስማዕ፣ ኣብዚሕና ምስ ቃሉ ሕብረት ንግበር፣ ኣብዚሕና ንቃሉ ግዜ ንሃብ፣ ኣብዚሕና ንቃሉ ዕድል ንሃብ። እንተ ደኣ ንቃል ኣምላኽ ዝኸውን ግዜ ዘይብልካ ኮይኑ፣ ብእምነት ክትዓቢ ኣይትሕለሞ፣ ኣይትዓብን ኢኻ ብእምነት። ምኽንያቱ ነቨር፣ ነቨር ኤቨር ብዘይ ናይ እግዚኣብሔር ቃል ብእምነት ክውስኽን ክዓብን ዝኽእል ማንም ሰብ የለን። ምኽንያቱ ናይ እምነት መሰረት ቃል ኣምላኽ ስለ ዝኾነ። ስለዚ ኣብዚሕና ቃሉ ክንሰምዕ ከለና ብእምነት ክንዓቢ ንጅምር እሞ፣ ብእምነት ዝንበር ህይወት ከኣ ብቐሊሉ ክንነብሮ ንጅምር። ንእግዚኣብሔር ኣብ ህይወትና ከነስምሮ ንጅምር። ኣብ ሓሳቡን ኣብ ፍቓዱን ንርእስና ክንረኽባ ንጅምር። ብኸመይ? ብእምነት። እቲ እምነት ካበይ መጺኡ? ካብ ቃሉ። ስለዚ መሰረት እምነትና ቃል ኣምላኽ እዩ እሞ፣ ምስ ቃሉ ዘለና ግዜን ሕብረትን ካብ ግዜ ናብ ግዜ ይወስኽ። ብእምነት ዝንበር ስርዓት ህይወት እዩ ባና ዘሎ። እዚ ስርዓት ህይወት ድማ ብእምነት እንዳዓበኻ ትገልጾ ህይወት እዩ። ብእምነት ክትዓቢ ግን ቃል እግዚኣብሔር ኣብዚሕካ ስማዕን ብላዕን። ክብሪ ንእግዚኣብሔር ኣምላኽ ይኹን። ስለዚ ሓቢርና ከምዚ ኢልና ክንእውጅ ኢና። እግዚኣብሔር ኣቦ፣ ስለ እታ ንዓኻ እተስምር እምነት ዝሃብካኒ የመስግነካ ኣለኹ። ብቓልካ ኩሉ ግዜ ብእምነት ስለ ዝዓቢ፣ ንዓኻ እውን ክብሪ ስለ ዘምጽእ የመስግነካ ኣለኹ። ኣሜን።